بسم الله بونان والتسفانان منفس قدوس قداسينان حدا املاخنا امين قداوي نباب كابتن بيت ارمياس كم معرف 10 شوعته كفقدي حمشته اغزابير كم زيبل الله اب سب زوكل و امنتو امدراو سب زغبر بلبو خباي كاب اغزابير زرح سب رغوم ايو نسو خمتي ابرخه زلو نقوت قطقوات كمتي امدرا اصام امدرا بدا ኣብቲ ሓደ እኳ ዘይነብሮ ምድሪ ጨው ዝበቁል ሰናይ ነገር ከቶ ዘይርኢ ተኽሊ እዩ እቲ ኣባይ ኣብ እግዚኣብሔር ዝውከል እወ እቲ ፅቢቱ ኣባይ ኣብ እግዚኣብሔር ዝገብር ሰብ ግና ብሩኽ እዩ ንሱ ከምታ ኣብ ጥቓማይ ዝተተኽለት ናብ ሩባ ኣቢላ ሱራ ዘስፋሕፍሐት ዋዒ እንተ መፀ ዘይትፈርህ ቆፅላ ከዓ ለሚዑ ዝነብር ኦም እዩ እወ ንሱ ከምታ ብዘበን ድርቂ ዘይትጭነቕ ካብ ምፍራይ እውን ዘይተቋርፆም እዩ ልቢ ወዲ ሰብ ካብ ሕማሙ ክሓዊ ዘይኽእል ኣዝዩ ሕሱምን ተንኮለኛን እዩ መን ከክረድኦ ይኽእል ኣነ እግዚኣብሔር ንነፍሲ ወከፍ ከከም መገዱ ንነፍሲ ወከፍ ከከም ፍረ ግብሩ ምእንቲ ክህቦ ንልቢ ዝምርምር ንሓሳብ ወዲ ሰብ ከዓ ዝፈልጥ ኣምላኽ እየ ካብ መዝሙር ሓደ ሓቀኛ ብፅእና ምኽሪ ክፉኣት ሰባት ዘይሰምዕ ብመገዲ ሓጣን ከዓ ዘይኸይድ ኣብ ኣኼባ መላገፅቲ ድማ ዘይፅምበር እኳ ደኣ ንሕጊ እግዚኣብሔር ብምእዛዝ ዝሕጐስ ነቲ ሕጉ እውን ለይትን መዓልትን ዘሰንትኖ ሰብ ብፁእ እዩ ንሱ ከምታ ብእዋና ፍርያ ትህብ ቆፅላ ዘይነቅፅ ኣብ ወሰን መሓዚ ማይ ዝተተኽለት ኦም እዩ ዝገብሮ ኩሉ እውን ይሰልጦ እቶም ክፉኣት ሰባት ከምቲ ንፋስ ዝብትኖ ብቕቡቕ እዮም እምበር ከምዚ ኣይኮኑን ንኽፉኣት ሰባት እግዚኣብሔር ክኹንኖም እዩ ሓጣን እውን ኣብ ማሕበር ጻድቃን ኣይክቐሙን እዮም ከመይ እግዚኣብሔር ንጻድቃን ይመርሖምን ይሕልዎምን እዩ ክፉኣት ሰባት ግና ክጠፍኡ እዮም ናይ ሎም ወንጌል ካብ ወንጌል ሉቃስ ካብ ምዕራፍ 16 ካብ ፍቕዲ 19 ኣልኣዛርን ሃብታም ሰብኣይን ቀይሕ ቀሚስን ቅጭን ብፍታን ዝኽደን ኩሉ መዓልቲ ከዓ እናጋየፀ ዝሕጐስ ሃብታም ሰብኣይ ነበረ ሓደ ብቑስሊ ዝተወርሰ ኣብ ኣፍ ደጊኡ ዘንበርዎ ኣልኣዛር ዝስሙ ሰብኣይ እውን ነበረ ኣብቲ መኣዲ እቲ ሃብታም ዝወድቕ ርፍራፍ ክፀግብ ድማ ሃረር ይብል ነበረ ኣኽላባት እናመፁ ቁስሉ ይልሕሱ ነበሩ እቲ ድኻ ሞተ መላእኽቲ ናብ ሕቕፊ ኣብርሃም ወሰድዎ እቲ ሃብታም ከዓ ሞተ ተቐብረ እውን ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ እንተኣበለ ካብ ርሑቕ ንኣብርሃምን ንኣልኣዛርን ኣብ ሕቕፉ ረኣዮ ፀዊዑ ከዓ ኦኣቦይ ኣብርሃም በዚ ሃልሃልታ እዚ ሳቕ ኣለኹ እሞ ራሕራሓለይ ብጫፍ ኣፃብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልኣዛር ስለ ደለ ይበሎ ኣብርሃም ግና ወደየ ንስኻስ ብሂወትካ ተድላኻ ከም ዝተቐበልካ ኣልኣዛር ድማ ከምኡ መከራ ከም ዝፀገበ ዘክር ሕጂ ግና ንሱ ኣብዚ ፀናናዕ ኣሎ ንስኻ ድማ ትሳቂ ኣሎኻ ምስናይ ዝኩሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ምሕላፍ ከይክእሉ ኣብኡ ዘለዎ እውን ናባና ከይሳገሩስ ኣብ መንጎናን ኣብ መንጎኹምን ዓብዪ ጋግ ተገይሩ ኣሎ በሎ ሽዑ ንሱ ኣቦይ እምበኣርሲ ሓሙሽተ ኣሕዋት ኣለውኒ እሞ ንሳቶም ናብዚ መስቓይ መከራ እዚ ከይመፁ ክምስክረሎም ንኣልኣዛር ናብ ቤት ኣቦይ ክትሰዶ እልምነካ ኣለኹ በለ ኣብርሃም ድማ ሕጊ ሙሴን መፅሓፍቲ ነቢያትን ኣለውዎም ንኣታቶም ይስምዑ በሎ ንሱ ከዓ ኣይኮነን ኣቦይ ኣብርሃም ካብ ምዉታት ሓደ እኳ ከዶም ከይድዎም እንተኸዶም ክንስሑ በለ ንሱ ድማ ሕጊ ሙሴን መፅሓፍቲ ነቢያትን እንተዘይሰምዑስ ካብ ሙታት ሓደ እኳ ሓደ እንተተንስአውን ከቶ ኣይኣምኑን እዮም በሎ እዚ ወንጌል ጎይታና እዩ ብሓቂ ፍቁራት ኣሕዋተይን ሓተይን ኣብዚ ናይ ሎሚ ወንጌል ንርኢ ኣለና ስሙ ዘይተጠቕሰ ሃብታም ሰብኣይን ስም ዘለዎ ድኻን ንርኢ ኣሎና እቲ ስም ናይቲ ድኻ ኣልኣዛር ይበሃል እቲ ሃብታም ግን ሃብታም ሰብኣይ ጥራይ እዩ ዝብል ብሓቂ እዚ ከዓ እንታይ ተሓሳሲቡ ንምእንቲ ምስቲ ኣብ ዓለም ዘሎና ጉያ ናይ ሃብትን ናይ ጥሪትን ናይ ንብረትን ናይ ክብረትን ናይ ሽመትን ስም ክንገብር ዝና ክንገብር ንሪኦ ኣሎና ብቲ ላዕሊ ወላ ሓደ ስም ዘይብሉ ኮይኑ ምትራፉ እቲ ሓደ ስም ዘይነበሩ ኣብዚ ምድሪ ከዓ ኣልኣዛር ተባሂሉ ከዓ ክጥቀስ ከሎ እዚ ኣብዚ ኣብነት ናይ ሎም መዓልቲ ንሪኦ ኣሎና ብሓቂ ተንኪፉ ንንሱ ፍቁራት ኣሕዋተይን ሓተይን ካልኣይ እንታይ ንሪኢ ኣሎና ሃብቲ ማዕርክ ንደይ ነቲ ዝዓመቐ ድላይናትና ከምዝደፍኖ ዝዓመቐ ፅምእን ጥሜትን ናይ ሰብ ከም ሰብ እግዚኣብሄር እዩ ህያው ኣምላኽ እዩ ንስኻ ይብል ቅዱስ ኣጎስጢኖስ ንዓኻ ኢልካ ፈጠርካና ልባትናኻ ንዓኻ ክሳዕ ዝረኽባ ዕረፍቲ የብለንን ይብል
ስለዚህ ንሕና ውሽጥና ዓሚቕ ጥሚ ኣሎና ዓሚቕ ጥሜት ኣሎና ንስኻ ፅምናን ጥሜትናን እንጀራን ጥሬትን ንብረትን ኣይኮነን ዝዓሙቐ ኣምላኽ ባዕሉ እዩ ኣምላኽ ጥራይ ክመሎ ዝኽእል እዩ መለኮታውያን ኢና ነዚ ድላይ እዚ ከዓ ውሽጥና ኣቐሚጡ እዩ ዝፈጠረና ምንተዚ ናብ ገፅና ክንጥምት ይደፋፍኣና ብውሽጥና ፍቁራት ኣሕዋትን ሓተይን ነዚ ጥሚ እዚ ንኸነይለለዮ ዝፅግመና እቲ ሃብቲ እዩ እቲ ምቾት ናይ ዓለም እቲ ናይ ሃብቲ ናይ ዓለም ዘሎ ዘሐጉስ ዝመስል ነገራት ንሱ ነቲ ዝዓመቐ ድላይና ይደፍኖ ሞ ከይትረዳኣና ንነብር በዚ ከዓ እቲ ካብ ማህፀን ክሳዕ መቓብር ዘሎ ዕላማና ናብቲ ዝለዓለ ንቅድሚት ክንዲ ዝጥምት ካብ ማህፀን ክሳዕ መቓብር ጥራይ ድሩት ኮይኑ ይተረፍ ፍቁራት ኣሕዋተይን ሓተይን ስለዚ ኣብዚ ንሪኦ ኣሎና እቲ ሃብታም ከምኡ ዓይነት ድሩት ነይርዎ ናብርኡ ሂወቱ እቲ ኣብጢቁ ዝነበረ ግና ምስቲ ፅምን ጥሜትን ዝነበሮ ኣልኣዛር ሓውና ግና ብቐሊሉ ክሪኦ ክኢሉ ነቲ ዝዓመቐ ፅሙን ጥሜቱ በዚ ምክንያት እዮም እዚ እዮም ድኻታትን ኣብ ስቃይ ዘለዉ ኣብ ሕማም ኣብ ማእሰርቲ ዘለዉ ሰባት ብቐሊሉ ናብ እግዚኣብሄር ይመፁ ምክንያቱ ኩሉ እቲ ከተዓሻሹ ዝኽእል ነገራት የለን ብቐሊሉ ናብቲ ዝዓመቆ ድላዮም ፅምኦም ብቀረቡ ክመፁ ይኽእሉ ፍቁራት ኣሕዋተይን ሓተይን በዚ ምክንያት እዚ ዩ ከዓ ኣልኣዛር ከለልዮ ዝከኣለ በዚ ከዓ እቲ ሃብታም ሰብኣይ ስሙ ዘይተጠቕሰ ሃብታም ሰብኣይ ከለልዮ ኣይከኣለን ፍቁራት ኣሕዋተይን ሓተይን ስለዚ ስቃይ ትርጉም ኣለዎ ቃንዛ ትርጉም ኣለዎ ዝቀረበ መገዲ ናብ እግዚኣብሄር ክኸውን ይኽእል ፍቁራት ኣሕዋተይን ሓተይን እዚ ዝቐዳማ ይሰምዕ እዝኒ ዘለዎ ይስማዕ እቲ ካልኣይ እንታይ ይብል እቲ ሃብታም ሰብኣይ እምበኣር ከምኡ ንሕና ዘይንኸደኩም ንስኹም ዘይትመፁና እንተ ደኣ ኮይኑስ ኣብ ዓዲ ኣለዉ ኣሕዋተይ ኣለዎ ሞ ናብኦም ስለ ደለ ሓሙሽተ ኣሕዋት ኣለውን እሞ ናብዚ መከራ ስቃይ ምእንቲ ከይመፁ ኢሉ ይሓሊ ኣሎ ናይቶም ኣሕዋቱ ንኣልኣዛር ዝኣኮ ክምስክረሎም ክብል ከሎ ንሰምዕ ኣብርሃም ከዓ ኣቦን ኣብርሃም ከዓ ክምስክርም ከሎ ብዚ ከዓ ንሱስ ኣይከውንን እዩ ኣለዉ ንሕግን ሙሴን መፅሓፍትን ነቢያትን እንተዘይሰምዑስ ካብ ሙታት እንተተንስአ እውን ከቶ ኣይኣምኑን እዮም በለ በሎ ስለዚታይ ማለት እዩ ነቲ ሕጊ ቅዱስ መፅሓፍ ንብሎ ዘለና ሕጂ እዩ ሕግን ነቢያትን ሕግን መፅሓፍቲ ነቢያትን ሕጊ ሙሴን መፅሓፍቲ ነቢያትን ንብሎ ዘለና እቲ ብሉይ ኪዳን ንብሎ ዘለና ናትና እዩ እቲ ቅዱስ መፅሓፍ ናብኡ ናብ ንስሓ ተዘየምፅኡና ካልእ ናብ ንስሓ ከምፃና ዝኽእል የለን ፍቁራት ኣሕዋተይን ሓተይን ስለዚ ንሱ ትሰምዕ ከዓ እዝንና ክንከፍት ኣሎና ኣይሰምዑን እዮም ይብሉ ኣሎ ብዚ ኣይኮነን ይብሉ ኣሎ ኣይሰምዑን እዮም እቲ ምስማዕ ዘይምክኣልና እዩ እቲ ፀገምና ሕጊ ሙሴን መፅሓፍቲ ነቢያትን ኣለውዎም ንኣታቶም ይስምዑ በሎ ነዚ ምስማዕ ዘይምክኣልና እዩ ስለዚ ኣብ ፆም ናብ ፅምዋ ናኣቱ ፍቁር ሓወይን ሓፍተይ ናብዚ ዓብዪ ፆም ብፍላይ ኣብ ፅምዋ እዚ ንክንሰምዕ ምእንቲ እዩ ፅምዋ ዕላሙ እንታይ እዩ ንክንሰምዕ ምእንቲ እዩ በረኻ ዕላሙ እንታይ እዩ ፅምዋ ረኺብናስ ንክንሰምዕ እዩ ኣብ ውሽጢናቲ ድምፂ ናይ እግዚኣብሄር ኣሎ ናይቲ መንፈስ ቅዱስ ኣሎ እዚ ድምፂ እዚ ንክንሰምዖ ካብቲ ኩሉ ድምፅታት ኣብ ዓለም ዘሎ ካብኡ ገለል ክንብል የድልየና ፍቁራት ኣሕዋተይን ሓተይን ዝዓበየ ፆም ክንፀሞ ዘለና ፅምዋ እዩ ፍቁራት ኣሕዋተይን ሓተይን ኣብ ፅምዋ ናይ እግዚኣብሄር ቃል ነለልዮ ናይ እግዚኣብሄር ድምፂ ንሰምዖ ሳብሳይ ናይ መጨረሻን ዝተንከፈኒ ነጥቢ እቲ ኣብ ዳዊትን ኣብ መፅሓፍ መዝሙር ዳዊትን ኣብ ነቢ ኤርምያስን ዘንበብናዮ እዩ ኦም ብዛዕባ ክልተ ኦም ይዛረብ ፅቡቕኦም ፍረ ዘፍርኦም ኣብ ወሓዚ ገማግም ወሓዚ ማይ ዝተተኽለ ኦም ክንከውን እዩ ትዕላማ ምክንያቱ ኣብ ወሓዚ ማይ ዘሎ የፍሪ በብእዋኑ ፍርኡ ይህብ ከምዚ ዝብሎ ዘሎ ጥዑያት ሰባት ብሩኻት ሰባት ነቲ ኣብ ገምገም ወሓዚ ዝተተኽለኦም ይመስሉ እቶም እኩያት ግና ነቲ ኣብ ማይ ዘይብሉ ዘለዉ ዝነቅፆም ይመስሉ ይብል ምንቲ እዚ ፍቁራት ኣሕዋተይን ሓተይን እንታይ እቲ ወሓዚ ማይ ንዓይ ሎሚ ንዓኻ እንታይ እዩ ንዓኺ ኸ እንታይ እዩ እቲ ወሓዚ ማይ እቲ ምስጢረ ንስሓ ንዛዝየ እቲ ወሓዚ ማይ ምስጢረ ስጉኡ እንደሙን ምቕባል እቲ ወሓዚ ማይ ኣብ ኣባይትና ዝፀመወት ክፍሊ ረኺብና ክንፅሊ እዩ ኮፍ ኢልና ኣብ ፅምዋ እቲ ህወትና ዘለስልስ ንእምሮና ዝኸፍት ንልብና ዘለስልስ ቃል እግዚኣብሔር ዕለታዊ ወንጌል ከምዚ ጅነብበልኩም ዘለና ንዑ ምስምዑ እዩ ፍቁራት ኣሕዋተይን ሓተይን ምእንቲ ህያዋን ክንከውን ምእንቲ ኸነፍሪ ምእንቲ እዚ እቲ ዕላማና እቲ ዓብዪ ዕላማና ኣብዚ ፆም 4 ዝኾነለልዮ እሞ ንሕና በቲ ኣብ ቅዱስ መፅሓፍ ዘሎ ህያው ሂወት ዝህብ ቃል ብኡ ክንነብር እሞ ሂወትና ከዓ 36 ምእንቲ ኸፍሪ ፆምናን ጸሎትናን ፃዕርናን ኣይንቋረፅ ስብሃት ንኣብ ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂን ንወትሩን ንዘለኣለም ኣለምን ኣሜን